እዚ ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ሰሙናዊ መደባት ድምፂ ፖሊስ ኤርትራ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ትቐንዩ? ድምፂ ፖሊስ ኤርትራ ንሎሚ እውን ኣገደስትን መሃርትን ዝበለቶም መደባት ሒዛ ኣብ ሰዓታ ተረኺባ ኣላ። ብዜና ፖሊስ ክንፍልም። ክቡራትን ክቡራንን ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? ናይ ውሽጥን ወጻእን ዜናታት ፖሊስ ሒዘልኩም ቀሪበ ዘለኹ ሙሴ ኪዳነ። ሰናይ ምክትታል። ኣብ ዝተፈላለዩ ገበናዊ ተግባራት ተዋፊሮም ዝጸንሑ ተቐይዶም። ኣብ ገበናዊ ተግባራት ስርቂ፣ ከትርን ዓመፅ ደቂ ኣንስትዮን ተዋፊሮም ዝጸንሑ ጥርጡራት ኣብ ትሕቲ ቀይዲ ከም ዝኣተዉ ፖሊስ ዞባ ደቡብ ሓቢሩ። ተኸሰስቲ ኣንበስ መሓሪ፣ ሳይሞን ተስፉ፣ ኣማን መልኣከ፣ መዘክር ገብረ እግዚኣብሄር፣ ሳይሞን ገብረ እግዚኣብሄር፣ ሳሙኤል ሰዓርን ሙሴ ወረደን ዝተባህሉ ምዃኖም ዝገለጸ ፖሊስ ዞባ ደቡብ፣ ክትሓዙ ዝኸኣሉ ኣይሱዚ ዝዓይነታ ናይ ጽዕነት መኪና መሪሑ ምስ ካልኣይቲ ተሳፋሪት ካብ ኣስመራ ናብ መንደፈራ ይጓዓዝ ንዝነበረ የማነ ገብረ እግዚኣብሄር ዝተባህለ ዜጋ ኣብ ከባቢ መንደፈራ ከቲሮም 3,000 ናቕፋ ወሲዶም ድሕሪ ምስዋሮም፣ እታ ተሳፋሪት ደቂ ዓዲ ብላይ ንኡስ ዞባ መንደፈራ ምዃኖም ንፖሊስ ድሕሪ ምሕባራ ዝተወስደ ዘየላቡ ስጉምቲ እዩ። ተኸሰስቲ ብምልኦም ብለይቲ ኣብ ምድቃሶም እንከለዉ ከም ዝተታሕዙ ዝሓበረ ፖሊስ ዞባ ደቡብ፣ ከይልለዩ ርእሲ ዝጉልቡብ ቱታ ጃኬት ተኸዲኖም፣ ዓይኒ ዝደጉሕ ድሙቕ ላምፓዲና ተጠቂሞም ብደናጉላ እናፈራርሑ ካብ ዝተፈላለዩ ሰባት ብርክት ዝበለ ገንዘብ ክምንዝዑን ደቂ ኣንስትዮ ካብ ኣዕሩኽቶም ኣሕዲጎም ክጋሰሱን ካብን ናብን ኣስመራን መንደፈራን ዝጓዓዛ ናይ ጽዕነት መካይን ብሕቡእ ደይቦም ኣራንሽን ቢራን ክሰርቁ ምጽንሖም ገሊጹ። ተኸሰስቲ ኣብ ከምዚ ዝኣመሰለ ኣነዋሪ ተግባራት ካብ 2018 ኣትሒዞም ክነጥፉ ከም ዝጸንሑ ዝሓበረ ፖሊስ ዞባ ደቡብ፣ ካብ ሓደ ክሳብ ሽዱሽተ ተመሳሳሊ ገበናት ክፍጽሙ ከም ዝኸኣሉ ብመርመራ ክብጻሕ ምኽኣሉ ድማ ወሲኹ ሓቢሩ። ኣብ መወዳእታ ፖሊስ ዞባ ደቡብ ንኸምዚኦም ዝኣመሰሉ መንሽሮ ሕብረተሰብ ናይ ምቅላስ ሓላፍነት ንፖሊስ ጥራይ ዘይኮነ ብቐንዱ ንህዝቢ ዝምልከት ጉዳይ ምዃኑ ኣዘኻኺሩ። ንለበዳ ኮሮና ቫይረስ ዘቃልዑ ተግባራት ዝፍጽሙ መንእሰያት መተሓሳሰቢ ቀሪቡ። ካብ ቤት ንዘይምውጻእ ዘስገድድ መምርሒ ዕሽሽ ብምባል ኣብ ድኳናት፣ መንበሪ ገዛውትን ካልእ ጽምዋ ቦታታትን ብሕቡእ ዘይተደለይቲ ተግባራት ዝፍጽሙ ገለገለ ዘይሓላፍነታውያን መንእሰያት ካብ ተግባራቶም ክቑጠቡ ከም ዝግባእ ኣባላት ፖሊስ ሓቢሮም። እቶም ኣባላት ካብ ህዝቢ ብዝመጽኦም ሓበሬታ መሰረት ናብ ቦታ ናይቶም ብጉጅለ ኮይኖም ኣልኮላዊ መስተ ዝሰትዩን ቁማርን ሉዶን ዝጻወቱን መንእሰያት ብምኻድ ተግሳጽን መእረምታን ሂቦም ነናብ ገዝኦም ክኸዱ ከም ዘገደድዎም ኣረዲኦም። ብተወሳኺ እቲ ዝፈጥርዎ ምትእኽኻባት ንለበዳዊ ሕማም ኮሮና ቫይረስ እውን ከቃልዕ ስለ ዝኽእል ካብ ተግባራቶም ክጥንቀቑን ክቑጠቡን ኣተሓሳሲቦም። ኣብ መወዳእታ ህዝቢ ከምዚ ዝኣመሰለ ተርእዮታት ምስ ዝዕዘብ ብቴሌፎን ይኹን ብኣካል ናብ መደበራት ፖሊስ ክሕብር ተላብዮም። ብምጥፍፋእ ዝተኸሰሱ ሰራሕተኛታት ይቕየዱ። ብትካሎም ንዝተነብረሎም እምነት ብምጉዳል ኣብ ምጥፍፋእ ተጸሚዶም ዝጸንሑ ሰራሕተኛታት ኮርፖሬሽን ጥሪትን ዘራእትን ኤርትራ ኣብ ትሕቲ ቀይዲ ከም ዝኣተዉ መደበር ፖሊስ ንኡስ ዞባ ጊንዳዕ ሓቢሩ። ተኸሰስቲ ዓብደላ ስዒድ ማንታይ፣ ዑስማን መሓመድ ዙቤርን መሓመድ ኣሕመድ ዓልን ኪንየቱ ዝተዋህቦም ጥሪት ናይ ምጉሳይ ሓላፍነት ኣብ ዘይሕጋዊ ተግባራት ተዋፊሮም ምጽንሖም ወሲኹ ዝሓበረ እቲ መደበር፣ 22 ኣግማል ንነፍሲ ወከፈን ብ8,000 ናቕፋ ሸይጦም 176,000 ናቕፋ ኣብ ረብሕኦም ከም ዘውዓልዎ ገሊጹ። ብዘይካዚ ኣድም ኣሕመድ ኣድም፣ ዓሊ ሳልሕ መሓመድን መሓመድ ሳልሕ ሱሌማንን ዝተባህሉ ክሱሳት እውን ብዘይሕጋዊ ተግባራቶም ተሃጊረን ናብ ኮርፖሬሽን ጥሪትን ዘራእትን ኤርትራ ኣታዊ ንዝኾና ኣግማሎም ነዞም ኣቐዲሞም ዝተጠቕሱ ክሱሳት ብገንዘብ ኣታሊሎም ብምውሳዶም ኣብ ትሕቲ ቀይዲ ኣትዮም ምህላዎም ተፈሊጡ ኣሎ። ገበናዊ ተግባራት ውዒሉ ሓዲሩ ምቅልዑ ዘይተርፎ ምዃኑ ዝሓበረ መደበር ፖሊስ ንኡስ ዞባ ጊንዳዕ፣ ሰራሕተኛታት መንግስቲ ንዝተነብረሎም እምነት ብምጽናዕ ንህዝቦም ግቡእ ኣገልግሎት ክህቡ ተላብዩ። ሸለልትነት ዝጠንቆም ሓደጋታት መካይን የጋጥሙ። ኣብ ዞባ ማእከል ሸለልትነት ዝጠንቆም ሓደጋታት መካይን የጋጥሙ ምህላዎም ሓላፊ ምርመራ ሓደጋ ፖሊስ ትራፊክ ስምኦን ወልደገሪማ ንድምጺ ፖሊስ ሓቢሩ። እቲ ሓበሬታ ከም ዘረጋገጾ፣ እቲ ሸለልትነት ዝጠንቁ ሓደጋታት በተን ፍቓድ ተዋሂብወን ኣብ ምንቅስቓስ ዝርከባ ተሽከርከርቲ ዝተፈጸመ ኮይኑ፣ ካብ 1 ክሳብ 30 ሚያዝያ ዘጋጠሙ እዮም። ዋላ እኳ ቀሊል ሳዕቤን እንተነበሮ፣ ልዕሊ 20 መካይን ሓደጋ ከም ዝፈጸማን፣ ጠንቅታት ሓደጋ ከኣ መብዛሕትኡ ብኽቱር ናህሪ ምጉዓዝ ምዃኑ ኣነጺሩ። ገለገለ መራሕቲ ተሽከርከርቲ ነቲ ዝወጽእ ዘሎ መምርሒታት ብዝተፈላለዩ ምኽንያታት ጥሒሶም መካይኖም ከንቀሳቕሱ ይረኣዩ ስለ ዘለዉ፣ እቲ ዝወጸ መምርሒ ንድሕነቶምን ድሕነት ስድርኦምን ምዃኑ ፈሊጦም ካብዚ ተግባራት እዚ ክቑጠቡ ከም ዝግባእ ኣተሓሳሲቡ። ኣብ መወዳእታ፣ ኣባላት ፖሊስ ትራፊክ ዞባ ማእከል እቲ መምርሒ ንኽኽበር ኣብ ዝተፈላለዩ ጎደናታት ኣስመራ ተዘርጊሖም ዘድሊ ምቁጽጻር ይገብሩ ከም ዘለዉ፣ ህዝቢ እውን ክተሓባበሮም ከም ዝግባእ ሓቢሩ። ኣህጉራዊ ዜና ፖሊስ። ፖሊስ ሲንጋፖር 10.3 ሚልዮን ዶላር ብምጥፍፋእ ንዝጠርጠሮ ሰብ ይቕይድ። ፖሊስ ሲንጋፖር ምስ ኮቪድ-19 ብምትእስሳር 10.3 ሚልዮን ዶላር ኣብ ምጥፍፋእ ኢድ ኣለዎ ኢሉ ንዝጠርጠሮ ሰብ ኣብ ትሕቲ ቀይዲ ምእታዉ ገሊጹ። እቲ መግለጺ ከም ዘብርሆ፣ ኣብ መፋርቕ ወርሒ መጋቢት እዩ ፖሊስ ኣብ ሸመታ መብጣሕታዊ ማስኬራታትን ናውቲ ጽሬትን ኣመሳሲልካ ንሓደ ኩባንያ መድሃኒት ብምድንጋር ናይ ዝተፈጸመ ጉዳይ ምጥፍፋእ ገንዘብ ጫፍ ሓበሬታ ረኺቡ። እቲ ኩባንያ ነቲ ዝተጠቕሰ ገንዘብ ናብ ባንክ ኣመሓላሊፍዎ ከብቅዕ ንብረት ከይተረከበ ምስ ተረፈን እቲ ለኣኺ ዝተባህለ ኣሰሩ ምስ ተሳእነን ከኣ እዩ ነይሩ እቲ ነገር ክቃላዕ ዝኸኣለ። ክፍሊ ንግዳዊ ጉዳያት ሲንጋፖር ድሒሩ ኣብ ዘካየዶ መስርሕ ምጽራይ፣ ንመንነት ናይቲ ገንዘብ ዝተቐበለ 39 ዓመት ዝዕድሚኡ ሰብ ክፈልጥ ክኢሉ እዩ። ተሰዊሩ ጸኒሑ ናብታ ሃገር ምስ ተመልሰ ድማ'ዩ ፖሊስ ኣብ ትሕቲ ቀይዲ ኣእትይዎ። እዚ ብኻልእ ገበናት እውን ተጠርጢሩ ዝምርመር ዘሎ ሰብ፣ ነቲ ገንዘብ ከም ዝተቐበሎን ንገለ ክፋሉ ካብ ሲንጋፖር ወጻኢ ከም ዘሰጋገሮን በቲ ነቲ ጉዳይ ንምጽራይ ዝተኻየደ መባእታዊ መርመራዊ ስርሓት ተፈሊጡ ኣሎ። ማእከል ጸረ ምጥፍፋእ ዝጽዋዕ ኣካል ፖሊስ ሲንጋፖር፣ ካብቲ ዝተጠፋፍአ ገንዘብ ዛጊት ንልዕሊ 6.4 ሚልዮን ከምልስ እንከሎ፣ እቲ ዝተረፈ ኣበይ ከም ዝኣተወ ንምፍላጥን ንምምላሱን እውን ኣብ ጻዕሪ ይርከብ። ንብረት መንገዲ ባቡር ዝሰረቐ ተቐይዱ። ፖሊስ ከተማ ኬፕ ታውን ኣብ ዝሓለፈ ሰሙን ንብረት መንገዲ ባቡር ደቡብ ኣፍሪቃ ምዃኑ ዝተገልጸ ናይ ነሃስ መራኸቢ ገመድ ከም ዝሰረቐ ዝገለጾ ወዲ ዚምባብወ ከም ዝቐየደ ሓቢሩ። እዚ ዝኾነሉ፣ እቲ ኣብ ሰላሳታት ክሊ ዕድመ ዝርከብ ጎበዝ፣ ኣስታት 2500 ኪሎ ግራም ዝምዘን ሓጺናዊ ባህሪ ዘይብሉ ናይ መራኸቢታት ገመድ ሒዙ ብምርካቡ፣ ብፖሊስ ድሕሪ ምቕያዱ ከም ዝኾነ ዝገለጹ ምንጭታት፣ ፖሊስ ብዝረኸቦ ሓበሬታ መሰረት፣ ናብቲ ፍረ ገበን ዝኾነ ንብረት ተሓቢኡሉ ዝነበረ ቦታ ከይዱ ክረኽቦ ከም ዝኸኣለን፣ ጉዳይ'ቲ ውልቀ ሰብ ብቤት ፍርዲ ክረኣ መዓልቱ ተወሲኑሉ ምህላዉን ተገሊጹ ኣሎ። እዚ ከምዚ ኢሉ እንከሎ፣ ህዝቢ መላእ እታ ሃገር ብሰንኪ ተላባዒ ሕማም ኮቪድ-19 ኣብ ገገዝኡ ክውሸብ ተገዲዱ ኣብ ዘለወሉ፣ ፖሊስ ኣብ ሓደ መዓስከር ኣትዩ ንብረት ንዝሰረቐ ግዳም ሓደር ሰብኣይ ከም ዝሓዘ ኣፍሊጡ። እዚ ካብ እንዳ ማቱ መንበሪ ቤት ፍላት ቴሌቪዥን ዘሚቱ ንዘይተፈልጠ ዓዳጊ ከም ዝሸጠ ተገሊጹ ዘሎ ተጠርጣሪ፣ ኣብ ቤት ፍርዲ ክቐርብ ከም ዝኾነ እውን ተፈሊጡ ኣሎ። ማሕበራዊ ድሕነት እታ ከተማ፣ ሕማም ኮሮና ቫይረስ ኣኸቲልዎ ብሰንኪ ዘሎ ሓበራዊ ምውሻብ፣ ገበናት ስርቂ ካብ ገዛን ምዕናው ንብረታትን ገኒኑ ብምህላዉ፣ ህዝቢ ምስ ፖሊስ ምትሕብባሩ ከሐይል ጸዊዑ። ናይ መወዳእታ ዜና ፖሊስ። ደቡብ ኣፍሪቃ ኣልኮላዊ መስተ ንዝገዝኡ ኣባላት ፖሊስ ትቕይድ። ደቡብ ኣፍሪቃ ብምኽንያት ሕማም ኮሮና ቫይረስ ከም ኣልኮላዊ መስተን ሽጋራን ዝኣመሰሉ ነገራት ከይሽየጡ ከልኪላትሉ ኣብ ዘላትሉ ግዜ፣ ሓላፍነቶም ብምዝንጋዕ ብዘይሕጋዊ መንገዲ ኣልኮላዊ መስተ ብምግዛኦምን ንኻልኦት ሰባት ብምጉስጓሶምን ንዝተጠርጠሩ ኣባላት ፖሊስ ኣብ ትሕቲ ቀይዲ ከም ዘእተወት ገሊጻ። በዚ ድማ ክልተ ሓለፍቲ መኮንናት ምዃኖም ዝተገልጹ ኣባላት ፖሊስ ምስዚ ጉዳይ ብዝተኣሳሰር ክእሰሩ እንከለዉ፣ ኣብ ካልእ ዞባት ሃገር እውን ተመሳሳሊ ካልኦት ኣባላት ኣልኮል ዝጸዓነት ፒክኣፕ ዝዓይነታ መኪና ኣሰንዮም እናተጓዕዙ ከም ዝተታሕዙ ሚኒስተር ፖሊስ ደቡብ ኣፍሪቃ ቤኪ ሰለ ገሊጹ። እቲ ሚኒስተር ኣብ መግለጺኡ ከም ዝሓበሮ፣ ምስ ምምጻእ ሕማም ኮሮና ቫይረስ ኣብታ ሃገር ምሻጥ ኣልኮላዊ መስተ ድሕሪ ምኽልካሉ ዝነበረ ገበናት ከም ዝጎደለ እኳ እንተሓበረ፣ ምስ ምዕጻው መኻዚኖታት ዘይሕጋዊ መሸጣ ኣልኮል እናዓበየ ብምኻዱ ግን፣ ኣብ ልዕሊ እቶም ዝተዓጽዉ ድኳናትን ኣብያተ መስተታትን ዝግበሩ ዘምታታት ገኒኖም ምህላዎም ወሲኹ ሓቢሩ። ክቡራትን ክቡራን ሰማዕትና፣ ዜናታት ፖሊስ ውሽጢ ሃገርን ወጻእን እዚ ክትከታተልዎ ዝጸናሕኩም እዮም ነይሮም። ምስ ዝተረፉ መደባት ድምጺ ፖሊስ ክሓድገኩም። ሰላም። ሰላም ብኢድ ዘይኮነ ብልብናን ልሳንናን። ነብስና ብምሕላው ስድራናን ነብስናን ነድሕን። ክቡራት ሰማዕቲ ድምጺ ፖሊስ፣ ከመይ ቀኒኹም? ዘለናዮ እዋን ለበዳዊ ሕማም ኮሮና ቫይረስ ማእለያ ዘይብሉ ህይወት ሰብ ዝቐዝፈሉን ደርማስ ቁጠባዊ ዕንወት ዘስዕበሉን ፈታኒ ህሞት እዩ። ሃገርና ከም ኩለን ሃገራት ዓለም ነዚ ለበዳዊ ሕማም ንምምካት ኣብ ሓያል ጻዕሪ ትርከብ ኣላ። እምበኣርከስ፣ ንሎሚ ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽልያ ኣብ ትግባረ መምርሒታት ሓይሊ ዕማም ምክልኻል ኮሮና ቫይረስ ንጥፈታት ፖሊስ እቲ ዞባ እንታይ ከም ዝመስል ከብርሃልና ካፕቴን ብርሃነ ዘካርያስ ብቴሌፎን ኣዘራሪብዎ ኣሎ። ምክትታልኩም ንዕድም። ሄሎ። ሄሎ፣ ተኽልያ፣ ከመይ ኣርፊድካ? ጽቡቕ፣ ጽቡቕ። ኮሎኔል፣ ምስዚ ዘሎ ኩነታት ኮሮና ቫይረስ፣ ንጥፈታት ፖሊስ ዞባኹም እንታይ ይመስል? እስከ ከተብርሃልና። ሕራይ፣ ነዚ ለበዳ ሕማም ኮሮና ቫይረስ ንምክልኻል፣ ከምቲ ኩላህና ንፈልጦ ማለት እዩ፣ ሚኒስትሪ ጥዕና፣ ዳሕራይ ብላዕለዋይ ኮሚተ ሃገራዊ ሓይሊ ዕማም ዝተዋህበ ሓባሪ ሓበሬታታትን መምርሕን ንህዝቢ ዝተሓበሮ እኳ እንተነበረ፣ እቲ ህዝቢ ግን ኣብቲ መጀመርታ እዋን ነቲ ዝተዋህበ ሓበሬታ ሸለል ብምባል፣ ከምቲ ዝተሓበረ ኣብ ቤቱ ኮፍ ኣብ ክንዲ ዝብል፣ ብኣንጻሩ ብጸሎት ጸሊና ንሕማም ኮሮና ቫይረስ ከነጥፍኦ ኢና ብዝብል ኣተሓሳስባ፣ እዋ። ናብ ዝኣምንዎ ኣብያተ ጸሎት ኣብ ዕዳጋ ምጭቕጫቕን ክረአ ምስ ጀመረ፣ ኣብቲ እዋን እቲ ነቲ ዝተኣከበ ህዝቢ ብኣባላት ፖሊስ፣ ሰራዊት፣ ውሽጣዊ ጸጥታ፣ ምምሕዳር፣ ኩሎም ኮሚቴ ኮታ ብምውህሃድ ብስራሕና ነቲ ዝተኣከበ ህዝቢ ፋሕ ከም ዝብልን ርሕቀቱ ከም ዝሕሉን፣ ብፍላይ ኣብቲ ኣብያተ ጸሎት ዝነበረ ምምልላስን ምእካብን ናይቲ ህዝቢ ቀጻሊ ስራሕን ምክትታልን ዝሓትት እዩ ነይሩ። እዋ። ስለዚ ኣብዚ ልዕሊ ሓደ ወርሒ ኢና ጌርና ዘለና ሕጂ፣ እቲ ግዜ ገደብ፣ እቲ ምጽማም ናይቲ ህዝቢ መረዳእትኡ ናብቲ መጀመርታ እዋን ዝነበረን ዘሎን ብግዜ መቒልካ ዝረአን ብዕድመ ፈሊኻ ዝግለጽን ምንቅስቓስ ነይሩ ክበሃል ይከኣል እዩ። እዋ። እቲ ዝበዝሕ ክፋል ናይቲ ህዝቢ ብዕድመ ልዕሊ 18 ዓመት ዝኾኑ ነቲ ዝተዋህበ መምርሒ ከተግብሩ ከለዉ፣ እቲ ካብ ዕድመ 12፣ 17 ትሕቲኡን ዝኾኑ ዝዕድሚኦም ከኣ ኣብ ከባቢ ገዛውቶም ተጓጃጂሎም ዘርእይዎ ምትእኽኻብን ምልግጋብን ጌና ስለ ዘይተኣረመ፣ ንቐጻሊ መምርሒ ክኽተሉ ወለዲ ከኣ ሓላፍነት ወሲዶም ደቆም ክኣልዩ ድጋፍ ክገብሩን እየ ዝሕብር ምላቦ ማለት እዩ። ሕጂ ምናልባት እዚ ከምዚ ንሪኦ ዘለና ሲ ኣብ ካልእ ዓለማት መዓት ህዝቢ እዩ ዝቐዝፍ ዘሎ። ኣባና ብመንጸሩ ክሪኦ ከለኻ እቲ መጠን መልከፍቲ ውሑድ ስለ ዝኾነ ገለ ገለ ሰባት እንታይ ኣመለኻኽታ ኣለዎም፣ ከምዚ ንዓና ክሕዘና ዘይክእልን ንዓና ዘይምልከተና ሕማም ጠሚትካ ብዙሕ ሸለልትነት እዩ ዝረአ። እዚ ኣመለኻኽታ እዚ ቅኑዕ ድዩ? ኣነ እኳ ዘይምርዳእን ዕሽነትን እየ ዝብሎ። ብፍላይ ከዓ ሕጂ ኣብዚ ቀረባ እዋን ኣብ ኩሉ ክሊ ዕድመ ሳዕቂ ኣብ ናይ ንግሆን ምሸትን ምዝናይ ወይ ከዓ ጥሕሰት መምርሒ ይረአ ስለ ዘሎ፣ እዋ። ሕጂ እውን እቲ ልሙድ ፖሊስ ምስ ኩሎም መሻርኽቱ ሓቢሩ ነዚ ዝረአ ዘሎ ዋሕዚ ምንቅስቓስ ንህዝቢ ክሳብ እቲ መምርሒ መንግስቲ ዘይተቐየረ ብጽንዓት ጸኒዑ ክሰርሕ እዩ ዝብል ክታይ ዘለና። ሕራይ፣ ካልእ ምናልባት ኣብዚ ምስ እዚ ናይ ኮሮና ቫይረስ ዝፈጠሮ ኣብ ገዛኻ ናይ ምጽናሕ መምርሒ፣ ጸጥታዊ ኩነታት ዞባኹም እንታይ ይመስል? ሕጂ ምስዚ ሕማም ኮሮና ቫይረስ ከምዚ ክትብሎ ዝጸናሕካ ተኣሳሲሩ ዝግለጽ፣ ኩላህና ከም ንዝክሮ፣ ኩሉ ንግዳዊ ትካላት፣ ብፍላይ ከኣ ምስ ሰብን ምስራሕ ምግብን ዘይተኣሳሰሩ ትካላት፣ ልማደኛታት፣ እወ። ኩሎም ከተግብሩ፣ ነዚ ዘሎ ጽምዋ ተጠቒሞም፣ ካብቲ ዝተዓጽወ ትካላት ዋናታቱ የለዉን ኢሎም፣ ብጎነጽ መፍትሕ ሴሮም ዝሰርቁን ፈተነ ስርቂ ዝፈተኑን ይቀላቐሉ ስለ ዘለዉ፣ በዚ ኣጋጣሚ እዚ ኩሎም ወነንቲ ትካላት እቲ ናይ ምዕጻው መምርሒ ትእዛዝ ኣብ ቦትኡ እናሃለወ ንትካሎም ክሕልዉ፣ ክቆጻጸሩን ክኣልዩ ዝብል ርእይቶ እዩ ዘለኒ። ሕጂ ምስዛ ዝበልካያ፣ በቲ ሓደ ወገን እቲ ትካላት ምስ ምዕጻውን፣ ገበነኛታት ከኣ ነዚ ዕድላት ተጠቒሞም እቲ ገበን ናይ ምፍጻም ኩነታትን፣ በቲ ሓደ ወገን ከኣ እቲ ኣብ ገዛኻ ናይ ምጽናሕ ሕጊ ከኣ ዘሎ ናይ ምንቅስቓስ ድሩትነት። ሕጂ ተኽእሎታት ኣሎ ዶ? እቶም ሰብ ትካላት ትካላቶም ከም ድላዮም ኣብ ድላዮም ሰዓታት ከይዶም ተንቀሳቒሶም ትካላቶም ክርእዩ ኣይድርቶምን ዶ እቲ ናይ ዘይምንቅስቓስ መምርሒ? ኣነ ጸገም ኣለዎ ይብል ኣይብልን እየ። ርሕቀቶም ሓልዮም ኣብ መንበሪ ገዝኦም ትካሎም ኩሉ ግዜ እንዳኸፈቱ ክርእዩ ክቆጻጸሩ፣ ከመይ ሓዲሩ ከመይ ውዒሉ ክብሉ ክእሉ እዮም። ዘይምልግጋብ ጥራይ። ርሕቀቶም ከኣኒ ወይ ማሕበራዊ ርሕቀቶም ሓልዮም ኣብ ትካሎም በጺሖም ክሓድርዎ እውን ይኽእሉ፣ ክሕልውዎ ይኽእሉ ትካሎም ማለት። ከምኡ ዝብል ርእይቶ እዩ ዘለኒ። ኣባላት ፖሊስ ከ ዝያዳ ነዚ ኩነታት እዚ ንምቁጽጻር ተሳታፍነቶም ከመይ ኣሎ? እቶም ኣባላት ፖሊስ ርሕቀቶም ሓልዮም ከም ዝሰርሑ ዝፈልጡ እኳ ተኾነ፣ ሓደ ሓደ ግዜ ግን ብፍላይ ኣብ ዕዳጋን ኣብቲ ኣብያተ ጸሎትን ነቲ ዝተፈጥረ ምትእኽኻብ ናይቲ ህዝቢ ባሕ ኣብ ምባልን እቲ ህዝቢ ክብሉ ቀሪቦምን ተገዲዶምን ዝሰርሕሉ ኣጋጣምታት ስለ ዘሎ፣ ኣነ ብተወፋይነት እየ ክገልጾ ዝኽእል። ሓደ ካብቲ መከላኸሊ ናይቲ ሕማም ርሕቀትካ ምሕላው፣ ዘይምእካብ፣ ጽሬት ምሕላው፣ ብፍላይ ከኣ ኣብ መንእሰያት ዝረአ ተርእዮታት ኣሎ። እዚ ሎዶ ዝበሃል ጸወታ ምጽዋት፣ ዋላ መስተ ምስታይ፣ እዚኣቶም ካልእ መልክዕ ናይ ምትእኽኻብ ኣሎ እሞ፣ ከመይ ኣብ ዞባኹም እዚ? እዞም ኮተቴ ንብሎም ካብ 14 ክሳብ 16 ዓመትን ዝኾነ ዕድመ ዘለዎ፣ እወ። ወጻኢ ኣብ ከባቢኦም፣ ከባቢ ገዛውቶም ተጓጃጂሎም ዘርእይዎ ምትእኽኻብ፣ ምትራፍ፣ ኣብ ኩዕሶ ምጽዋት ዝጻወት እዮም። ሕጂ እዚ እቲ ፖሊስ ወይ እቲ ኣካል ናይ ጸጥታ ኣብ ኩሉ ኣሎ ክትብሎ ኣይትኽእልን ኢኻ። እቶም ስድራ ቤት ክእለ፣ እቶም ስድራ ቤት ይዓቕብሎ፣ እቶም ስድራ ቤት ክቆጻጸርዎም፣ እቶም ስድራ ቤት ክቆጻጸርዎም እዩ ዝግባእ እየ ዝብል። ስለዚ እቲ ምቁጽጻር ናይ ስድራ ቤት፣ እወ። ኣዋን ዋላ እንተነበረ፣ ሕጂ ቁሩብ ዝርቕ ኢሉ ዘሎ እዩ ዝመስል። መደበራት ፖሊስ ምስቲ ሓፈሻዊ ንብሎ ዘለና ናይ ምቁጽጻር ናይ ኮሮና ቫይረስ መምርሕታትን ኣተኣሳሲርካ፣ እቲ ኣብ መደበራትን እቲ ካብኡ ወጻኢ ኣብ እቲ ከተማ ዘሎ ይኹን ኣብ ሓፈሻዊ ዞባ ንጥፈታት ከመይ ተጠዓዕምዎ ኣለኹም? እቲ ሕግታት፣ መምርሕታት ገለ ትግብርዎ ዘለዉ ተፈጻምነቱ ከመይ ኣሎ? እቲ ንቡር ስራሕና ከም ቀደምና ንሰርሕ ኢና ዘለና። እዋ። ሕሉፍ ኢሎም ከኣ ዝፍጸሙ ወይ ነዚ ግዜ ዝምዝምዙ ዝኽሰቱ ክስተታት ወይ ዝረኣዩ ተርእዮታት ኣለዉ። እዋ። ዝበዝሐ ክፋል ዓቕምናን ስራሕናን ኣብቲ ኮሮና ቫይረስ፣ በዚ ዓቕምና እኳ ኣብኡ ተወጂሁ እንተሎ፣ እቲ ንቡር ኣሰራርሓና ከኣ ኣይሓደግናን። ስለዚ ብመልክዕ ኮሚቴ ኩለን ንኡሳን ዞባታት ትሕቲኤን ስጋብ ዓድታት ዝወረደ፣ እዋ። ኮሚቴ ቆይሙ እዩ ዝስራሓሉ ዘሎ። ብንኡስ ዞባኡ ማለት እዩ። ብዞባ ኮሚቴ ኣሎ፣ ብንኡስ ዞባ ከኣ ኮሚቴታት ኣለዋ። ስጋብ ዓድን ከባቢ ዓድን ዝወረደ ኮሚቴን ጥርናፈን እዩ ዘሎ። እቲ ሓደጋ ትራፊክ ምንቅስቓስ ናይ ማካይን ቁሩብ ተገቲኡ ስለ ዘሎ ብዙሕ ኣይኮነን። እዋ። ዋላ እቲ ገበናት ናይ ቀደሙ ብዙሕ ኣይኮነን። ሕራይ እሞ፣ ኮሎኔል፣ ዳርጋ ሕቶና እንዳወዳእና ኢና። ከተመሓላልፎ እትደሊ መልእኽትታት እንተሎ፣ ዕድል ክህበካ። ኣብዚ መደምደምታ፣ ምኽንያት ናይዚ ንዛረበሉ ዘለና ለበዳ ቫይረስ ኣብ መንደፈራ ዝተጨርሐ ጭርሖ ኣሎ። እዋ። ሎሚ ንረሓሓቕ፣ ጽባሕ ክንራኸብ ዝብል። ጽቡቕ። እኒኣ እዚኣ፣ ማለትሲ ሎሚ እንተ ደኣ ተረሓሒቕና ኢና ጽባሕ ክንራኸብ ንኽእል። ግዜን ምንቅስቓስን ከኣ ተዛመድቲ እዮም። እሊኻ ጥራይ ኢኻ፣ እሊኻ ተንቀሳቒስካን ክትራኸብ ኢኻ ማለቶም እዩ። ከምኡ ከኣ ንኹሎም ንለበዳ ሕማም ኮሮና ቫይረስ ኣብ ህዝቢ ከይዝርጋሕ፣ መልክዕ ኮሚቴ ዞባን ብንኡስ ዞባን ቆይሞም ንዝሰርሑ ዘለዉ ኣባላት ኮሚቴ ዞባ ኣጆና እናበልኩ፣ ብፍላይ ግን ነቶም ሙሉእ ግዜኦም ብለይትን ብቐትርን ከይዓረፉ ንልዕሊ ሓደ ወርሒ ዝኣክል እግሮም ካብ ጎደና ናብ ጎደና ክሳብ ዓድታት እናተንቀሳቐሱ ንዝኾነ ሰብ ምእንቲ ድሕነቱ ርሕቀቱ ከም ዝሕሉ ኣብ ምግባር ብተወፋይነት ንዝሰርሑ ዘለዉ ኣባላት ፖሊስን ኣባላት ሰራዊት ውሽጣዊ ጸጥታን እንተላይ ሓካይም ዞባ ደቡብ ጻማኹም ንድሕነት ህዝብኹም ስለ ዝኾነ ፍሉይ ኩርዓትን ታሪኽን ዝሰማዕኹም እብሎም። ሕራይ እሞ ኮሎኔል፣ ስለ ዝሃብካና ዕድል ብጣዕሚ እየ ዘመስግን። የቐንየልና። ኣብ ምዕቡል ሕብረተሰብና ኣብቲ ጻዕራም ገስጋሲ ክርዳድ ካብ ስርናይ ኣይርቑ ባህልና ከይንሃሲ ንመዓዓ ንገናና ሓድሕድና ንተዓራረቕ። ጽባሕ ክንተሓቋቆፍ ሎሚ ንፈናተት። ኣባል ህዝባዊ ርክባት ፖሊስ ተስፋይ ዑቕባይ ኣእዳው ይንጽሃ ብዝብል ዘዳለዎ ጽሑፍ ኤርምያስ ኣስፍሃ ከቕርበልና እዩ። ኣእዳው ይንጽሃ። ማዕከናት ዜናና ጎድኒ ጎድኒ ጎስጓሳዊ ሓበሬታ ኮሮና ቫይረስ ብህዝብን ትካላትን ዝውፈ ወይ ንጽጉማት ዝብርከት ዘሎ ሰናይ ተግባር ከቃልሓ ንሰምዕ ኣለና። የማነይቲ ኢድካ ክትህብ እንከላ ጸጋመይቲ ኢድካ ክትሪኣ የብላን ካብ ዝብል ሃይማኖታዊ ጥቕሲ ተደሪኾም ኩሉ ዝገብሮ ሰናይ ተግባር ከይተዋዕወዐ ብስቱር ዝህቡ ብዙሓት እዮም። እዚ ሰናይ ተግባር እዚ ንሃገራውነት ዘኹልዕ፣ ናይ ምትሕግጋዝ ባህሊ ዘንጸባርቕ፣ ንቕሓት ሕብረተሰብ ዘረጋግጽ፣ ንዘይከኣል ከም ዝከኣል ዝእምን ሃገራዊ ምስክር እዩ። ኣብዚ ኮሮና ቫይረስ ንኸይላባዕ ንምዕጋቱ ዝግበር ዘሎ መኸተ፣ ዝኽፈል ዘሎ መስዋእቲ ቀሊል ኣይኮነን። ኣይኮነን ስንቂ ከይቋጸረ ካብ ኢዱ ናብ ኣፉ ዝድረር፣ እቲ ቋጺሩ ዝጸንሐ እውን ኣብ ዝሽገረሉ እዋን ከም ዘለና ዘይከሓድ እዩ። እንተኾነ ግን ህይወት ኣማኢት ኣሽሓት ከማና ደቂ ሰባት ንቡር ቀብሪ ስኢኖም ኪንዮ ኣብ ጋህሲ ምእታው ክቃጸሉ ንዕዘብ ኣለና። ደቂ ዘን ምዕቡላት ሃገራት ከምኡ ካብ ኮኑ ደኣ እቲ ሕማም ኣባና እንተሳዕሪሩ ሳዕቤኑ ከመይ ክኸውን ንምግማቱ ዘጸግም ኣይኮነን። ስለዚ ህዝብን መንግስትን ንምግትኡ ውሁድ ስራሕ ክሰርሑ ግዴታ ኣለዎም። ሳላ ስሙር ስራሕ ድማ ንኮሮና ቫይረስ ገቲእና ኢልና ክንዛረብ ኣብ ንኽእለሉ ደረጃ በጺሕና ክንብል ንኽእል። ቁሩብ እንተተዛኒና ግን ኣብ ጎረባብትና ዝላባዕ ዘሎ ንሰምዖን ንዕዘቦን ስለ ዘለና ክጸልወና ዘለዎ ተኽእሎ ቀሊል ኣይኮነን። እቲ ሕማም እውን ብባህሪኡ እንተተዛኒኻ እዩ ዝብለጸልካ። ብደረጃ ዓለም ህይወት ንምድሓን ዝቃለሱ ዘለዉ ሰብ ሞያ ሕክምና እንተርኢና ቀንዲ ተጠቃዕቲ ኮቪድ-19 ኮይኖም እዮም። ጸብጻብ ዓለማዊ ውድብ ጥዕና WHO ከም ዝሓበሮ ብደረጃ ዓለም ብዘይካ ነርሳትን ካልኦት ተሓጋገዝትን ልዕሊ 150 ዶክተራትን ፕሮፌሰራትን ህይወቶም ስኢኖም። መብዛሕትኦም ድማ ካብ ሕቡራት መንግስታት ኣሜሪካ፣ እስፓኛ፣ ጣልያን፣ ቻይናን እንግሊዝን ከም ዝኾኑ እቲ ጸብጻብ ይገልጽ። ከምቲ ሓደ ኣባል ሃንደሳ ፈንጂ ከውጽእ ወይ ክቐብር እንከሎ ቀዳመይቲ ጌግኡ ግዳይ እትገብሮ፣ ሓካይም ኣብ ምእላይ ሕሙማት ኮሮና ቫይረስ ዝፍጽምዎ ጌጋ ድማ ተመሳሳሊ ዕጫ እዩ ዘጋጥሞም። ኤርትራውያን ሰብ ሞያ ጥዕና ድማ ዝኾነ ዜጋ ግዳይ ሞት ኮሮና ቫይረስ ንኸይከውን ሙሉእ ግዜኦም ወፍዮም ይሰርሑ ኣለዉ። ፖሊስ፣ ጸጥታ፣ ሓይልታት ምክልኻልን ካልኦት ተሓባበርትን እውን ህዝቢ ንመምርሒታት ሓይሊ ዕማም ተግቢሩ ነዚ ዓለም ኣናዊጹ ዘሎ ለበዳዊ ሕማም ኮሮና ቫይረስ ንኽከላኸሎ ኣብ ዕቱብ ስራሕ ተጸሚዶም ይርከቡ። እዞም ቅድመ ግንባር ተሰሊፎም ዘለዉ ሓካይምን ኣኽበርቲ ጸጥታን ብዘጋጥሞም ሓደጋ መልከፍቲ ስድራ ቤቶም ግዳይ ክኾኑ ከም ዝኽእሉ እናፈለጡ ጥዕና ዜጋታቶም ከውሕሱ ንገዛእ ርእሶም ወፍዮም ብትብዓትን ብትግሃትን ክሰርሑ ምኽኣሎም ኣገናዕ ክበሃሉ ይግባእ። እዞም ንስለ ሃገራውን ሰብኣውን ድሕነት ተወፍዮም ዝሰርሑን ብዓቕሞም ዘበርክቱን ዘለዉ ዜጋታት ክከሓሱ እንተኾይኖም፣ እቶም ኣብ ብልሽውና፣ ስርቂ፣ ምትላል፣ ዘይተጨበጠ ቤላቤለው፣ እምነት ምጉዳልን ካልኦት ኣንጻር ረብሓ ሃገር ዝኾኑ ገበናትን ኣእዳዎም ዘመራስሑ፣ ርስሓቶም ብሳሙናን ማይን ዘይኮነ፣ ሕልንኦም ሓጺቦም ንጽህንኦም ምስ ዘረጋግጹ እዩ። ናይ መወዳእታ መደብና ዝግንህን ንበል እትብል ግጥሚ ብተስፊት ገብረ ሚካኤል ዝተዳለወት። መርሶ ምስ ቴክኒሻን ሓበን የማነ ብምዃንና ክሳብ ዝመጽእ ሰሙን ብኻልእ ትሕዝቶ ንራኸብ። ሰላም ቅነ። ሰላም ክሰፍን ዜጋታቱ፣ ዋሕስ ሃገር ህዝቢ ረቐኒቱ። ንኽብሪ ናይ ፖሊስ፣ ህላዌ ናይ ፖሊስ፣ ንድሕነት ናይ ፖሊስ፣ ፖሊስ፣ ፖሊስ።